ሰላም ዓለይኩም። ኦኬ፣ ተመሊሰ ሕጂ። እንድዒ ኔትወርክ ይመስለኒ ጠጠው ኢላ ነይራ። ኦኬ፣ ተመሊሰኩም ኣለኹ እንደገና ማለት እዩ። ዓላ ኩሉ ሓል ኣብ ምንታይ እየ ጠጠው ኢለ ነይረ? እኑ እቲ ጓል ኣንስተይቲ ሲ ኣብ ሓደ ሕብረተሰብ ኣብቲ ዑመር ብን ኸጣብ ኣብ ናሃቱ ዘመን ማለት እዩ ብዙሕ ኣሕካም ሓታ ብኡ ዝመፀ ከማኒ ብዙሕ ኣብቲ ሲረት ረሱል ስ ሰለም፣ ሲረት ሰሓባ ክንሪኦ ከለና ብጣዕሚ እንታይ ሽሙ እዩ ነይሩ። ሕጂ ሲ ንሕና ቀንዲ እቲ ትሕዝቶ ኢና ሰብ ክንርኢ ዘለና እምበር በዚ መልክዕ እዚ ጌርና ክነቕምጦ ከለና ሲ ነቲ እስልምና ኢና ንጎድኦ ዘለና እምበረይ ንዓይ ንውልቀ ሰብ ንዓይ ገለ ኣይኮነን። እቲ ነገር እንታይ ደኣ ብዙሓት ደቂ ኣንስትዮ ዝመፃ ጀነሬሽን ክንሓስብ ኣለና። ደቅና ካልኦት ክንዲ ኣብቲ ዲነን ተዓሚቐን ፈሊጠን ያሬት ዳዕያት ይኾነልና፣ ያሬት ዳዕዋ ይገብራ ኣብ ኩሉ ቦታ። ምክንያቱ ኣብ ዳዕዋ ግዜኻ እንድሕር ተሕልፎ ኮንካ ኣብ ካልእ ነገር ክትሕልፎ ኣይትኽእልን ኢኻ። ካብኡ ካብ ዳዕዋ ከዓኒ ዝበለፀ ዝዓመ የለን። ወመን ኣሕሰነ ቀውለ ምመን ደዓ ኢለላህ ዝብል ረብል ዓለሚን ኣያ ኣብ ቁርኣን ኣውሪዱልና ንምንታይ እዩ? ካብኡ ዝበለፀ ኣሎ ድዩ? ያዕኒ ቃለ ላህ ወቃለ ረሱል ኢልካ ክትዛረብ ዝኽልክለካ የለን እዩ፣ ወላ ጓል ኣንስተይቲ ትኹን። ምክንያቱ እቲ ቁርኣን ንኩላትና እዩ ወሪዱና። ረሱል ስ ሰለም ከዓ ንኩላትና ንደቂ ተባዕትዮ ይኹን ንደቂ ኣንስትዮ መፅዩ ማለት እዩ። እቲ ኣሕካም ከዓ ኣቐሚጡልና እዩ። የብልናን ከዓ ረሱል ስ ሰለም። ንሕና ሕጂ ኩሉ ግዜ እቲ ሓጃ ኢና ክንርኢ ዘለና። ሓጃ ተድልይዎ እንድሕር ዘድልዮ ኮይኑ እንድሕር ባህልና ስለ ዝኸልከሎ ንሕና ቀዳማይ ነገር ባህልና ካበይ ኢና ኣምፂናዮ? እስኪ ሓበሻ ሲ ሓበሻ ዕሙመን ማለት እዩ ኩላ ሓበሻ ብዘይግድስ ካብ ምንታይ ኣምፂዎ እቲ ባህሉ? ኣነ ናይ ሓበሻ ባህሊ እንድሕር ርኢናዮ ዝበዝሕ ካብቲ ከባቢና ፅልዋ ተፀለናዮ ካልእ ሃይማኖት እዩ። ካብ እስልምና ዝመፆ ባህሊ ዝወሰዶ ብዙሕ የለን። ኢላ እቲ ዲኑ ዝፈልጥ ዝነበረ ተዘይኮይኑ እሱ ከዓኒ መብዛሕትኡ ግዜ እቲ ብተኻእለ መጠን ኣብቲ ሕብረተሰብ ዘሎ ገዲፉ ናይ ዲኑ ተኸቲሉ ዝኸይድ እምበር መብዛሕትኡ ተኸቲሉ ዝኸይድ ባህልና ኢሉ ዝወስዶ ባህሊ ናህና ኣይኮነን። ለኣኑ ንሕና ከሙስሊሚን ካብ መጀመርታ ባህልና ክኸውን ዘለዎ ክኸውን ዝግብኦ ማለት እዩ ልክዕ በቲ ኪታብላህ ወሱነት ረሱል ምስ ኮነ ድሕሪኡ ኣብቲ ሕብረተሰብ ዝኸውንን ዝበሃልን ካብኡ ተበጊሱ ይወፅእ ማለት እዩ። ካብቲ ኪታብላህ ወሱነት ረሱል ሰለላሁ ዐለይሂ ወሰለም ድሕሪኡ እዚ ካብዚ ባህልና ወፂኡ ንብል። ንኣብነት ሕጂ ኣብ ስዊድን ኮይና ኣብ ስዊድን ተወሊዶም ዝዓብዮ ኣስላም ናይ ምንታይ ባህሊ እዮም ሒዞም ዝኸዱ? ንሕና ወላ ሓበሻ ዝወለድናዮም ወላ ካልኦት ዝወለድዎም ካብ ካልእ ዓሌት ናይ ኣቦታቶም ናይ ኣቦሓጎታቶም ባህሊ ሒዞም ይኸዱ ኣይኮኑን። ምክንያቱ እቲ ዝዓበይሉ መሬት እቲ ዝዓበይሉ ዓዲ ባህሊ ሒዞም እዮም ዝኸዱ። ኣብ ካልእ ዓዲ ተወለዱ ኣብ ኣሜሪካ ድዮም ኣብ ዓዲ እንግሊዝ ድዮም ኣብ ስዑድያ ድዮም ኣብ ካልእ ተወለዱ ቆልዑት ከዓ ልክዕ እቲ ዝተወለድካሉ ዓዲ ፅልዋ ይገብረልካ እዩ። ኣነ ብወገነይ ሕጂ ኣብ ተፈላለየ ቢኣ እየ ዓብየ። ኣብ ዓዲ ሓበሻ ብመጠኑ ንእሽተይ ዓመታት ውሕዳት ዓመታት ዓብየ ማለት እዩ ተቐሚጠ ማለት እዩ ኣለኒ ይፈልጦ እየ። ምክንያቱ ወላ እቲ ቤተሰበይ ምሳይ ስለተሰደደ እቲ ባህሊ ናይቲ ሓበሻ እንታይ ከም ምዃኑ ኣፀቢቐ እፈልጥ እየ። ጓል 10 ዓመት ስዑድያ ክኣቱ ከለኹ ኣብ ስዑድያ ከዓ እንታይ ባህሊ ከም ዝነበረ እፈልጥ እየ። ኣብዚ ዓዲ ክኣቱ ከለኹ ከዓ ናይዚ ዓዲ ባህሊ ከዓ እንታይ ከም ምዃኑ እፈልጥ እየ። ግን ኣነ ፅሪቲ ሓበሻ እውን ክኸውን ኣይክእልን እየ። ፅሪቲ ስዊድናዊት እውን ኣይኮንኩን፣ ፅሪቲ ዓረብ እውን ኣይኮንኩን። ካብ ኩሉ ነገር ትመሃር ኢኻ፣ ካብ ኩሉ ነገር ትወስድ ኢኻ። ግን እቲ ቀንዲ ፅልዋ ዝገብረለይ ኣነ ንዓይ ብወገነይ እቲ እስልምና እዩ። እንታይ ይብል እስልምና? ኣብቲ ንእቶ ኣብቲ ንኹን ካብቲ ንምፃእ ሲ እስልምና እንታይ ይብል ንዓይ? ሕጂ እስልምና ክብል ከለኹ እስልምና ከዓ ብናሃተይ ዘለኽዎ ዘመን ዳ እየ ዝነብር እምበር ብ200,000 300,000 ዓመት ንድሕሪት ኣይኮንኩን ኣነ ዝነብር። ኩላትና ንምንታይ ንዑ ኢና ከዓ ንብል ኣልቁርኣን ሳሪ ሊኩሊ ዘማንን ወመካን ወሱነቱ ረሱል ሰለላሁ ዐለይሂ ወሰለም ሳሪ ሊኩሊ ዘማንን ወመካን። ኣዴታትና ዝገብርኦ ዝነበራ ባህሊ ንሕና ንገብሮ ንኸውን። ያኒ እስልምና እኮ ያኒ ምስ ምንም ነገር ኣይዋቃዕን እዩ። ንሕና ግን ሕጂ ዓለም ሙሉእ ዓለም ሙሉእ ደቂ ኣንስትዮ ሲ መብቲ ናተን ይርከባ ብኩሉ ብካልእ ባህሊ ድዩ ብካልእ ዲን ድዩ ብካልእ ገለ ድዩ ንሕማቕን ንፅቡቕን ፅውዑ ላኪን ዕሙመን ያኒ ዕሙመን ከምዚ ሕልፍ ልፍዱል ዝበሃል ረሱል ላ ሰለም ቅድሚ ነቢ ምዃኑ ሕልፍ ፍዱል ዝበሃል ተፀዊዑ ነይሩ ኣትይዎ። እሱ ከዓ እንታይ እዩ? ሰብ ንኸይቀትሉ፣ ሰብ ያኒ ሕማቕ ነገራት ንኸይግበር ብሓፂሩ ሕጊ ነይሩ ማለት እዩ። ኣብቲ ሕጊ ተኣትዩ ኢሉ ረሱል ላ ሰለም ከምኡ ዓይነት ዝመስል ሕጊ ተዝፅዋዕ ነይረ ሕጂ ነቢ ምስ ኮንኩ ምገበርክዎ ነይሩ ኢሉ። ምክንያቱ እስልምና ምስ ኸይሪ ነገር ኣይዋቃዕን እዩ፣ ፍፁም ኣይዋቃዕን እዩ። ስለዚ ኣነ በቲ ኣግባብ እስልምና ዝብሎ ጓል ኣንስተይቲ ወፂኣ ክትሸይጥ ትኽእል፣ ክትልውጥ ትኽእል፣ ነጋዲት ክትከውን ትኽእል። ኸዲጃ ረዲየላሁ ዓንሃ ነጋዲት ዘይኮነትን ነይራ። ንረሱል ላ ሰለም ንሳ ዘይኮነትን ባዕላ መርዓ ሓቲታቶ። ንሕና ኣብ ባህልና ሓደ ሰብኣይ ንሕና መርዓ ኣይንሓቶን ኢና፣ ግን ንሕና ኣብ እስልምና ኣይክልክልን እዩ ክትሓትት እንድሕር ደልያ። ከምኡ ግበራ ማለት ኣይኮንኩን ኣነ ሕጂ። ላኪን ሓላል ድዩ ሓራም እሱ እዩ እዚ ክነፍልጥ ዝግባኣና። ኣብ ባህሊ ግን ካልእ እዩ ማለት እዩ። ኣብ ባህሊ ወለድና ክምርዓዉ ከለዉ ሸውዓተ ወለዶ ርሒቖም እዮም ዝምርዓዉ ነይሮም። ላኪን ኣብ እስልምና ወዲ ሓወቦኻ ወዲ ሓትናኻ ክትምርዖ ይፈቕደልካ እዩ። ይገብርዎ ዶ ነይሮም? ግዴታ ኣይኮነን ግበር ዝብለካ። ግዴታ ወዲ ሓወቦኻ ወዲ ሓትናኻ ተመርዖ ኣይብልን እዩ። ግን ይፈቅድ እዩ። እቲ ይፈቅድ እዩ፣ እቲ ይፈቅድ እዩ። ብልዓክስ ሱነት ረሱል ላ ሰለም ከዓ ኣርሒቕኩም ከማን ኢሉ። ስለዚ ንሕና ኩሉ ግዜ ክነነፃፅር ዘለና ንሕና እቲ ዲን ባዕልና ኢና ነፅርፎ ዘለና። ምክንያቱ ሓደ ሰብ ወፂኡ ከምኡ ክብል ከሎ ሕጂ ጓል ኣንስተይቲ መሰል የብላን ክብል ከሎ ክንደይ ተፀቢዩ ፀላኢ ሃህ ኢሉ ዝፅበ ነዚ ነገር እዚ። ንዓይቶም ፀላእቲ እንታይ ኢሎም ይፅሕፉለይ፣ እንታይ ኢሎም ይድውሉለይ ይነግሩኒ ኣለዉ። እዞም ሓታ እስላም ኣሕዋትካ ከማን እኳ ኣይተቐበልዎም፣ ኣይቀበልዎም፣ ኣይቀበልዎም። ኣነ እኮ ንዓቶም ክቐበሉ ኢለ ኣይኮንኩን ዳዕዋ ዝገብር ዘሎ። ንሰብ ክቕበለለይ ኢለ ኣይኮንኩን ዳዕዋ። ዳዕዋ ንሰብኣይ ንሰበይቲ ረብል ዓለሚን ግበሩ ኢሉና። ስለዚ ኣነ ዳዕዋ ክገብር ኢለ ወላ ሓደ ሰብ ሰማዕ ይሃሉ ካብዚ ኩሉ ሙሉእ ዓለም ዘሎ ሓደ ሰብ ተሰሚዑ ንዓይ እኹል እዩ። ለኣኑ ረሱል ላ ሰለም እንታይ ኢሉ? በልጉ ዓኒ ወለው ኣያ። ለኣኑ ኣነ እዚ ዕልሚ እዚ ክዕለሞ እንከለኹ ረብል ዓለሚን ዕልሚ ፈሊጥኩም ተዘየብፂሕኩሞ ክትሕተቱ ኢሉና። ሕጂ እንታይ እዮም ዝብሉካ ገሊኦም? ንደቂ ኣንስትዮ ጥራይ ኣብፅሕሉ። ንምንታይ? ሰብኣይስ ጓል ኣንስተይቲ ዘይትዕልሞ ዘይሰምዕ እንታይ ስለ ዝኾነ? እንታይ ፍልልይ ኣለዎ? ዕልሚ ዕልሚ እዩ። ድምፂ ሓራም ኣይኮነን። ኣነ ወፂአ ንሕማቕ ጥራይ ንዛረብ፣ ንሕማቕ ጥራይ ንዓድም፣ ሕማቕ ጥራይ ግበሩ ኣይንበል፣ ብሕማቕ መልክዕ ጥራይ ከዓ ኣይንቕረብ። ኣብ መላእ ዓለም ዘለዋ ደቂ ኣንስትዮ ኣስላም ከዓ እተን ዝበዝሓ ገፀን ተቐልዓ እየን እምበር ገፀን ተሸፈና ኣይኮነን። ገፅኪ ተሸፍኒ ኢልኩም ትልእኹ፣ ፊትና ትገብሪ ትብልኹ፣ ኦኬ፣ ጀዛኩሙላ ኸይር፣ ነሲሓ ተቐቢለዮ። ላኪን ኣነ ከዓ ናይ ባዕለይ ውሳነ ኣለኒ። ካብቲ ሸርዒ ከም ዘይወፀኹ ከዓ እፈልጥ እየ። ስለዚ ኣነ ጣለማ ካብቲ ሸርዒ ወፃኹን፣ ኣነ እስኻትኩም እንተኾነ ኸይሪ ተተዛረብኩም ፅቡቕ ተዘየለ ግን፣ እስኻትኩም ነቲ ዲን ደኣኹም ተፅርፍዎ ዘለኹም እምበር ንዓይ ኣይኮነን። ለኣነ ኣነ ሕጂ ኮንኩን ዳዕዋ ጀሚረ። ሕጂ ኮንኩን ወፂአ፣ እዚ ማስ ሜድያ ትብልዎ ዘለኹም፣ ሶሻል ሜድያ ሕጂ ተጀሚሩ ዘሎ፣ ኣነ ቅድሚኡ እየ ኣብዚ ዓዲ ኣብ ቲቪ ይኹን ኣብ ራድዮ ይኹን ኣብ ጋዜጣ ይኹን ኣብ ኩሉ ይወፅእ ነይረ። ዳዕዋ ኢለላ። ማንም ከ ኣብዚ ዓዲ ንዓይ ኣስላማይ ንምንታይ ኣብ ቲቪ ትወፅእ ዘለኺ ኢሉ ኣይተቃወመኒ የለን። ሓደ ሓደ ኣለዉ፣ ወላ ካብ ቀረባ ከማን ክህሉ ይኽእል እዩ። እዚ ከዓኒ ንምንታይ፣ ሓደ ካብቲ ኣርጉመንት ዝነበረ ሓደ ናብ ኢማም ከይዱ ማለት እዩ፣ ናብቲ መስጊድ ናይ ራቢጣ ከይዱ፣ ርሑቕ እውን ኣይኮነን ከይዱ ኢልዎ፣ ስቕ ኢልኩም ትርእይዋ ኣለኹም ሱዓድ ከምዚ ኢላ ዳዕዋ ወፂኣ ኣብ ቲቪ ከምዚ ኢላ ትዛረብ እንታይ ገይራ ኢልዎ። ንሕና ሱዓድ ኣብዚ ኢና እኮ መስጊድ ምሳና እያ ዓብያ ንፈልጣ ኢና ኢልዎ። እንታይ ከም ትዛረብ ከዓ ንፈልጥ ኢና። እሞ እዚኣ ኣንስትና ክተበላሽወልና ኢና ኢልዎ። ንስኻ ኣንስትኻ፣ ኣን ሰበይትኻ ንስኻ ባዕልኻ ወንና እንታይ ኣለዋ እሳ? ኣነ እኮ ኣነ ማሕረም ተልዩኒ፣ ሰብኣይ ተልዩኒ፣ ሰብኣይ ዳ ዝውንነ እምበር ማንም ኣይውንነንን እዩ። ማንም ሰብኣይ ኣብ ዓለም ኣይውንነንን እዩ። ደዊሉ ትማሊ ሓደ ሰብኣይ ከምኡ ኢሉኒ፣ ወከኢኑ ማሕረም ናሃተይ እዩ፣ ወከኢኑ ሰብኣይ ናተይ ኣዘራርብኡ ከምኡ ኢሉ ተዛሪቡኒ። ሱብሓነላህ፣ ከመይ ኣተሓሳስባ ይሓስቡ ኣይፈልጥን። እዚ ዲን ናይ ኩላትና ዲን እዩ። እንታይ ኣብቲ ሕብረተሰብ ናትና ዘሎ ኣተሓሳስባ፣ ይርድኣኒ እዩ። ምክንያቱ፣ ከምቲ ዝዓበኻዮ፣ ብዙሕ ፅልዋ ከም ዝገብረልካ ፈልጥ እዩ። ግን ይኺድ ሓደ ሰብ ከይዱ ከዓ ቁርኣን እንታይ ይብል፣ ሱና እንታይ ይብል ምስ ፈለጠ፣ ግልፂ ምስ ኮነሉ፣ ዘይፈልጥ ነይሩ ምስ ፈለጠ፣ ኸላስ። ኣማ ካልኦት፣ ያኒ፣ ነዚ ጉዳይ እዚ፣ ያኒ፣ ተመራሚሮም ክንደይ ዕልሚ ሰርች ገይሮም እዚ ዕድል እዚ ዘምፅዎ ግን ንሕና ከዓ ግን ከም ተቃወምቲ ኮይንና ከዓ ሌላን ጉሌላን ክንገብሮ፣ ነዘን ንሕማቕ ዝገብራ፣ ብዙሕ ነገራት ዝገብራ ንዕአን ኩሉ ሰብ እንዳኸፈተ ኣብ ዋትስኣፕ ድዩ ኣብ ፌስቡክ ድዩ እዚ ኩሉ ዘይርኢ ሰብ የለን። ኢላ መን ረሒመ ረቢ። ንዓተን ነሲሓ ትሰዱለን ኢለ ኣነ ብፍፁም ኣይግምትን። ስለዚ ንሕና ኣነ እንታይ ኮይኑ ትሰሚዕኒ መስለኩም? ልክዕ ከምቲ ቅድሚ እስልምና ምምፅኡ፣ ያዕኒ ሓንቲ ጓል ኣንስተይቲ ቀቢሮም ፍሒሮም ዝቐብርዋ ዝነበሩ፣ ሕጂ ከዓ ከምኡ እዩ። ሕጂ ግን እንታይ ተቀባብራ፣ መቸም ብኣካለይ ክትቀብሩኒ ትኽእሉን፣ ግን ብሓንጎለይ ወይ ብስምዒተይ ብከምዚ ዘራርባ ዓይነት መፂኻ ንምቕባር ማለት እዩ። ሓደ ሰብ መንነቱ እንድሕር ብሕማቕ ተብሎምካ፣ ንምንታይ እዮም ፀለምቲ ናይ ኣሜሪካ ድሕሪ ኩሉ ተሪፎም? ንምንታይ እዮም ካልኦት ዓሌታት ድሕሪት ዝተርፉ? ኩሉ ግዜ መንነቶም ብታሕቲ ገይሮም ከርእይዎም ከለዉ፣ ኩሉ ግዜ ተፀቃጣይ። ንምንታይ ንሕና ምፅቕጢ ንፀልእ? ንምንታይ ሓደ መንግስቲ ፀቒጡና ኢና ኡይ ንብል? ያው እኮ እዩ። ስብሓንላህ። ሕርያ፣ ያኒ ኣልእስላም ዲን ኣልሕርያ። ኣነ ንረቢ እየ ዝግዛእ፣ ዕቡድያ ንረቢ፣ ምሽ ንሰብ። ስለዚ እዚ ዲን ንዓይ ዝምልከተኒ ስለ ዝኾነ ከዓኒ፣ ያኒ ኣነ እቲ ስጋብ ዝከኣለኒ ከስምዕ እንድሕር ዝኽእል ኮይነ ከስምዕ እየ ማለት እዩ። ወክትሰምዕ ዘይደለኻ ከዓ እዝንኻ ትዓፁ፣ ዓይንኻ ተልግሶ፣ ሞባይልካ ትዓፁ፣ ምእታው ኣየድልየካን። እዚ ግዴታ ኣይኮነን። ኣብ መስጅድ ኮይነ ኣነ ኹጥባ ገይረ ግዴታ ስማዕ ኣይኮነን። ለኣኑ ኩሉ ገደብ ኣለዎ ማለት እዩ። ኣማ እዚ ኣብዚ መፂእኻ ግን፣ መሰል የብልክን ንስኺ እስልምና ይሃበልክን ክትብል ግን፣ ቁሩብ ትለይ ተሓሰብናሉ ነቲ ዲን ዝበለፀ እዩ ዝብል ኣነ። ንምንታይ? ኣነ ጡል ዕምሪ ኣብዛ ዓዲ እስልምና ከምኡ ከም ዘይኮነ ነዚኦም ገይር ሙስሊሚን እሕትራም ዘለዎም ትፈልጡ፣ እሕትራም ዘለዎም ንወዲ ሰብ። ኣነ ንዓይ ከም ጓል ኣንስተይቲ ብዙሓት ኣብ መስጊድ ብዙሕ ሽግር ክገብሩለይ ከለዉ ካልኦት ኣብቲ ሕብረተሰብ ዝነበሩ ኣጆኺ ይብሉኒ ነይሮም። ኣጆኺ ሓደ መዓልቲ እዚ ዕድል ክትረኽቢ ኢኺ፣ ፀገም የብሉን፣ ከምኡ ክንደይ ኣሕሊፍካ እዩ። ወፍዕለን ደቂ ኣንስትዮ ኣብ ሙሉእ ዓለም ሕቁቐን ክወስዳ ክንደይ ሽግር ኣሕሊፈን እየን። ማዕ ዛሊክ ሕቁቕ ናተን ከማን ሙሉእ ኣይረኽባንን። እዚ ሱነት ልሓያ እዩ። እዚ ፈተና እዩ። ረብል ዓለሚን እምትሓን ገይርዎ ማለት እዩ። ላኪን ኣነ ንዓይ ዘልዝመኒ ረቢ እምበረይ ማንም ሰብ ኣይኮነን ዘልዝመኒ። ኩላትና ከዓ ትሕቲ ንሱ ኢና ንኸይድ ማለት እዩ። ሕጂ ሓደ ወዲ ሰብ፣ ሓደ ወዲ ተባዕታይ ኮይኑ ብዙሕ ኣነ ደቂ ተባዕትዮ ዝገብርዎ፣ ሕጂ ንኣብነት ሕጂ ንበል ክንደይ ደቂ እስላም ኣብ ዓለም ተፀጊሞም ዝነብሩ ዘለዉ፣ ንስኻትኩም ከምኡ እንድሕር ኮይኑ ብዙሕ ነገር ኣነ ብደቂ ተባዕትዮ ንምንታይ ዘይትገብሩ ኢለ ሕቶ ከትስእ ይኽእል እየ። ስለዚ ሲ፣ መዓል ኣሰፍ፣ ኩሉ ግዜ ጠብዓን መጀመርታ ክጅምር ከለኹ ኢለ እንታይ ኢለ፣ ኢነማ ልኣዕማሉ ብንያት ወኢነማ ሊኩሉ እምሪእን ማ ነዋ። ስለዚ ረብል ዓለሚን ከዓ እቲ ንያ ናይ ወዲ ሰብ ብጀካ ረቢ ካልእ ዝፈልጦ የለን። ወሊላሂ ልሓምድ። እቲ ጀና ከዓ ብጀካ ረቢ ካልእ ዝእትዎ ሰብ የለን። ረቢ እዩ ጀና ዝእትወና፣ ረቢ እዩ ዝዓቕበና፣ ረቢ እዩ ዝሓስበና ማለት እዩ። ስለዚ ንሕና ካብዚ መሰረት ኢልና እንድሕር ክንቅየር ንኽእል ተኮይና ፅቡቕ ዝበለፀ ማለት እዩ። እንድሕር ክንቅየር ኣይንኽእልን ኢልና እንድሕር ንብል ኮይና ከዓ ነቲ ካልእ ዕንቅፋት ተዘይኮንናዮ ዝሓሸ ማለት እዩ። ምክንያቱ፣ ኣነ ይፈልጥ እየ ኣብ ካልእ ሶሻል ሜድያ ኣብ ካልእ ኣብ ክንደይ ዝፅረፍሉ ዘዋርዶም ሰባት፣ ደቂ ኣንስትዮ ዘፃርፍኦም ዘዋርድኦም ሙሉእ መዓልቲ ኣብኡ 2 ሰዓት 3 ሰዓት ይሰምዑ፣ ይካፈሉ፣ ሞራል ይህቡ፣ ሓቦ ይህቡ። ላኪን፣ እዚ ናይ ከምኡ መድረክ ስለ ዘይኮነ ከምኡ ይገብርን እምበር ከምቲ ካልእ መልሲ ንሕማቕ መልሲ ኣይጠፍአካን። ላኪን ንሕና ኣብ ቃል ኣላህ ወቃል ረሱል ስለ ንብል፣ ብኡ ገደብ ኢና ክንከይድ። ጠብዓን እዚ ኣኪድ ክለዓል እንደገና እውን ናይ ደቂ ኣንስትዮ ዝመፀ ማለት እዩ። ሕጂ እውን ምናልባት ሕድሽና ትብሉ ማለት እዩ። ሓደ ኣብ ናይ ማሕበር ነጋሺ ምስ ከዱ፣ ኣክቲቭ ነይረ ማለት እዩ። እንታይ ገይሮም? ሱዓድ ኣብ ሶሻል ሜድያ ኣብቲ ቲቪ ወፂኣ ኣብ ዝተፈላለየ ሕብረተሰብ ወፂኣ ብዛዕባና ትዛረብ እሞ፣ ምክንያቱ ኣነ ሽዑ ናይቲ ማሕበር እንታይ እዩ ዝበሃል፣ ኣቦ ወንበር ድዩ ዝበሃል ነይረ ማለት እዩ። ስለዝኾነ ክሓትኑ ከለዉ ስዊድን ይምልስ ነይረ ማለት እዩ። እንታይ ትገብሪ ኣክቲቪቲ ስለ ክብሉኒ ከለዉ ይነግሮም። ሕጂ፣ ኣስላም ኢትዮጵያውያን ከም ዘለዉ ከማን ኣብቲ እዋን እቲ ሽዑ ብጣዕሚ ተፈሊጡ ብዛ ዓዲ ማለት እዩ። ምክንያቱ ቅድሚ ሕጂ ብዙሕ ፍሉጣት ኣይነበርናን። ሕጂ ኣብቲ ማሕበር ፀዊዖም ንሓደ ሼክ ማለት እዩ፣ ሽሙ ከይፀራሕናዮ ካብ ናይ ጃልያ ኤሪትርያ ምፅኦሞ ኢሎሞ ሱዓድ ከምዚ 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 ኢላ ትዛረብ ኣላ ወፂኣ እሞ ከምዚ ከምዚ ትበሃል ኣሎ እሞ ንሕና ናህና ሽምና ከዓ ይለዓል ኣሎ፣ ትኽክል ኣይኮነን። ሕጂ እንታይ እዮም ሓሲቦም ደልዮም ፈትዋ ክቦም እሞ ሱዓድ ትገብሮ ዘላስ ጌጋ እዩ ክብሎም እዮም ደልዮም። ያዕኒ ኣሎ እዩ ኣብዚ ኣሎ ጀዛውላ ኸይር። ያዕኒ ኣብዚ ምሳና ኣብ ስዊድን ኣሎ እዚ ሼክ እዚ ማለት እዩ። ካብ ቀረባን ካብ ርሑቕን ዝነበሩ ሰባት ከምኡ ተፀቢዮም ፈትዋ ክረኽቡ ማለት እዩ ኢልዎም። ላኪን ሓንቲ ምሳሌ ክነግረኩም ኢልዎም። ስብሓንላህ ኢልዎም። ኣብ ኤርትራ ኢልዎም ኣብ መታሕት ሓደ ሼክ ነይሩ ኢልዎም። ሕጂ እዚ ሼክ እዚ ደቁ ኣስማት ከውፀሎም ከሎ ኢልያስ፣ ኢስሓቅ ናይ ኣንብያታት ኣስማት የውፀሎም ነይሩ። ሕጂ እቶም ዓዲ እቶም ከተማ በቃ ብጣዕሚ ሰንቢዶም፣ ከመይ ጌርካ ኢልያስ ትብል ናይ ክርስትያን ሽም፣ ከመይ ጌርካ ኢስሓቅ ትብል ናይ ክርስትያን ሽም ኢሎም ማለት እዮም። ሕጂ ኢልዎም ንሱ ኣይኮነን፣ እዚ ኣብ ቁርኣን ዘሎ ኣንብያታት ናህና እዮም። ልክዕ ከምቲ ከምቲ ኣንብያታት ንሳቶም ዝፅውዕዎም ንሕና ኣብ ቁርኣን ከማን እዞም ኣንብያታት እዚኦም ተፀዊዖም እዮም። ስለዚ ናይ ክርስትያን ሽም ኣይኮነን ኢሉ ብተግባራዊ ገይሩ ኣምሂርዎም፣ ኖርማል ኮይኑ ኢሉ ተለሚዱ በቃ ከምኡታት ሽም ምውፃእ ተለሚዱ ማለት እዩ። ሕጂ እንታይ ኢልዎም? ንሕና ደቂ ኣንስትዮ ወፂአን ክዕልማ ብዛዕባ እስልምና ክዛረባ ኣይለመድናን ኣይለመድናዮን። ኣነ ከዓ ጠብዓን ኣብ ሕብረተሰብ ስዊድን ከዓ ወፂአ ብስዊድን ቋንቋ እየ ዝዛረብ። ሕጂ እሳ ወፂኣ ትብሎ ግን ንሕና ንከታተሎ ኢና ንሰምዓ ኢና። ካብ እስልምና ወፂኡ ተዛረበቶ ስሚዕና ኣይንፈልጥን። እንዲኦም ኢሉ ወላሂ ኣነ ሸሃዳ ንዓይ ከብል ኢለ ዘይኮንኩ ንዕኡ እቲ ምስክር ኢሉ እምበኣር ንሳ ትገብሮ ካብ ክንደይ ንሕና ደቂ ተባዕትዮ ብዛ ዓዲ ወፂና ዘይንገብሮ ዳዕዋ እያ ወፂኣ ትዛረብ እዩ። ከሊመት ሓቅ ተዛሪቦም ምንም ምክንያት ክረኽቡ ይከኣሉ፣ ወላ ሓንቲ ይጠቐሞምን ወፂና ካብቲ ኣኼባ ማለት እዩ። ካብቲ ኣኼባ ከዓ ኣነ እንታይ ኢለዮም ስምዑኒ ኢለዮም። ኣነ እዚ ዳዕዋ እዚ ንዓኻትኩም ኣብዚ ቦታ እዚ ይኮንኩን ጀሚረ እዩ። ካብ ቀደም እየ ጀሚረዮ። ሕጂ እውን ማንም ሰብ ጠጠው ኣየብለንን እዩ፣ ማንም ሰብኣይ ኣይክልክለንን እዩ። ላኪን ንስኻትኩም ድሕሪ ኣነ ሽግር ዝገብረልኩም ኮይነ እቲኣ ማሕበረኛ ምዃነይ ክገድፎ እየ ኢለ ኣንሰሒበ ወፅየ ማለት እዩ። ድሕሪኡ ምስ ወፃእኩ ካብኡ ተመሊሰ ይፈልጥ። እዚ ንምንታይ ናሃተይ መብዳእ ናሃተይ ዓላማ ስለ ዝኾነ ማለት እዩ። ማንም ይኹን ማንም ይኹን ብጓል ኣንስተይቲ ኣናኢሱ ጓል ኣንስተይቲ ትኽክል ኣይኮነን ኢሉ ብዛዕባ እስልምና ዝዛረብ ኣነ እዝኒ ኣይህቦን እየ ነግረኩም። ለኣኑ ሓቂ ስለ ዘይኮነ ናይ ባዕሉ ሽግር ተልይዎ ኣብቲ ሕብረተሰብ ሽግር ተልይዎ የምፅእ። ላኪን ኣሳሰን ቁርኣን ጓል ኣንስተይቲ ኣታሒቱ ይርእይዋ፣ ረሱል ሰለላሁ ዐለይሂ ወሰለም ኣታሒቱ ይርእይዋ፣ ኣይፍቀዳን እዩ እዚ ኣይፍቀዳን ኢልኩም ዳዕዋ ትገብሩ ዘለኹም ወይ ከዓ ትፅሕፉለይ ዘለኹም ግን እዚ ኣነ እዝኒ ኣይህቦን እየ ኣሳሰን። ላኪን ነቲ ካልእ ሰብ ሸውሸራ ትገብሩሉ ማለት እዩ። ካልእ ሰብ ብዙሕ ይጠራጠር፣ ምክንያቱ ክሰምዕ ከሎ ርእዩ ከምዚ ሕጂ ሓውና ዝደወለለይ ማለት እዩ። በፂሕዎ ኣነ ኣይፈልጥን እዩ። ኣነ ዳዕዋ 4 ዓመት ይኸውን ትግርኛ ዳዕዋ ብድምፂ ጥራይ እኳ ኣብ ዩቱብ ብዙሕ ሰብ ኣይተኸታተሎም ኣሎ እዩ ግና። ስለዚ እሱ ኣይፈለጠን ነይሩ፣ ደዊሉለይ ክሓትት ከዓ ደዊሉለይ ማለት እዩ። ላኪን ዓልኣገል ብእሕትራም እዩ ደዊሉለይ፣ ከምቶም ብስርዓት ዝወፁ ኣይኮነን። እዚ ከዓ 30 ዓመት ኣብ ሆላንድ ገይሩ ማለት እዩ። ዓለል ኣገል ንስኻትኩም እንድዒ ኣብ ካልእ ዓለማት ዘለኹም ማለት እንድሕር ከም ታእሽሙ ትርእይዎ ኮንኩም፣ ኣብቲ ንሕና ኩሉ እቲ ከም ዝበልኩም እቲ እስልምና በብዕርፉ ስለ ዝኸይድ ኣብ ማላይዝያ ደቂ ኣንስትዮ ቃዲ ኮይነን ዝሰርሓ ኣለዋ። ቃዲ ትፈልጡ ቃዲ እንታይ ማለት እዩ? ኣብ ሓደ ናይ ሕጊ መንግስቲ ኮይና ፍርዲ ፈራዲት ኮይና ትሰርሕ። ኣብ ማላይዝያ ደቂ ኣንስትዮ እንታይ ዝገብራ? እሳቶም እውን ተሓጂበን፣ ኒቃብ ከማን ኣይኮናን ዝገብራ። እስልምና ኣብ ማላይዝያ ኣብ በዓል ኢንዶኔስያ ኣበይ ከም ዝበፅሐ ብምዕባለ ከዓ ኩልኻትኩም ኣይጠፍኣኩምን እዩ። ምስቲ ዘመናዊ ምዕቡል ዝኾነ ኣተሓሳስባ ዝኸዱ እዮም። ስለዚ ከምኡ ስለ ዝኾነ ንሕና ኣብቲ ሲረት ረሱል ሰለላሁ ዐለይሂ ወሰለም እንዳልዓልናዮ እንዳጠቐስናዮ ክንከይድ ኢና። ላኪን እቲ ግዜ እውን ከይነውሕ፣ እቲ ኣገዳሲ ሎማዓንቲ ንዕኡ ኣትየ ቀንዲ ክዛረቦ ኢለ ነይረ። ምክንያቱ እቲ ሲረት ረሱል ሰለላሁ ዐለይሂ ወሰለም ንሕና ንፈልጦ እንድሕር ኮይና ሲራ ክንብል ከለና ሲራ ማለት እንታይ ማለት እዩ? تعريف السيرة النبوية ኢሉ في السنة والطريقة والحالة التي عليها الإنسان. أما تعريف السيرة ሓደ ሰብ ሲራ ናይ ወዲ ሰብ ክበሃል ከሎ ንኣብነት ኣነባብርኡ፣ ማዕለሽ እንዳደወሉ ስለ ዘቋርፅዎ ዘለዉ እዩ። እቲ ሲራ ናይ ሓደ ሰብ ክበሃል ከሎ እቲ ኣነባብርኡ ከመይ ከም ዝነበረ፣ ህይወቱ ከመይ ከም ዝነበረ ዝገልፅ እንድዩ። ንሕና ከዓ ሲረት ረሱል ሰለላሁ ዐለይሂ ወሰለም ክንብል ከለና ከዓ ስፔሻሊ ብዛዕባ ረሱል ሰለላሁ ዐለይሂ ወሰለም ንዓና ወለኩም ፊ ረሱልላሂ ቁድወቱን ሐሰና ስለ ዝበለና ረብል ዓለሚን፣ ንሃቱ መንገዲ ተኸቲልና ክንከይድ ከም ዘለና ስለ ዝበለና። ኣብነት መሰለን ኣብ እስልምና ጓል ኣንስተይቲ ህረማ ትተሃረም ዝብሉ መዓት ኣለዉ ከም ዝብሉ ኣብ ቁርኣን ኣሎ ስለ ዝብሉ ማለት እዩ። ኣብ ቁርኣን ህረማ ዝብል ስለ ኢሎም። ንሕና ግን ረሱል ሰለላሁ ዐለይሂ ወሰለም ኣብ ተግባር ግን ጓል ኣንስተይቲ ሃሪሙ ይፈልጥ ዶ? እቶም ፀላእቱ እኳ ዘይብልዎ ነገር የለን እንድዩ፣ ብናሃቶም ኣይኮናን ንኸይድ። ላኪን እቲ ቀንዲ ግን ረሱል ሰለላሁ ዐለይሂ ወሰለም ከመይ እናባብራ ከም ዝነበረ ክንፈልጥ ከለና ግን ንጓል ኣንስተይቲ ፀሪፉ ይፈልጥ፣ ተሃሪሙ ይፈልጥ፣ ንዒቑ ይፈልጥ። ብልዓክስ እተን ሰሓብያት መዓልቲ ግበረልና ያ ረሱሉላህ ሰለላሁ ዐለይሂ ወሰለም፣ ምክንያቱ ሰብኡት ኩሉ እቲ ግዜ ናትካ ንሰብኡት ጥራይ ስለ ዝኾነ ኢለን ማለት እዩ። ንምንታይ? ኣብ ከምኡ ሕብረተሰብ ስለ ዝነበሩ። ላኪን ጓል ኣንስተይቲ ኣብ ጅሃድ ከይዳ ክትካፈል ኣይተኸልከለት፣ ዕልሚ ክትዕለም ኣይተኸልከለት። ያኒ ጠለብ ልዕልሚ ንደቂ ተባዕትዮ ጥራይ እዩ። ያኒ ጓል ኣንስተይቲ እኮ ጓል ኣንስተይቲ እንድሕር ተማሂራ ትፈልጡ ኣብ በኒ እስራኤል ወይ ኣብ ይሁዳውያን ኣነ ብጣዕሚ ዝገርመኒ ኣዲኡ ይሁዳዊት እንድሕር ኮይና እዮም ትኽክለኛ ይሁድ ዝቆፅርዎ። ኣቦኡ ጥራይ እንድሕር ኮይኑ ትኽክለኛ ይሁድ ኢሎም ኣይቅበልዎን እዮም። ያኒ ደረጃ ናሃቱ ቀዳምነት የብሉን። ብሰራሕተን ብጣዕሚ ዝገርመኒ እዚ ጉዳይ እዚ። ንምንታይ? ፍዕለን ኣደ እያ እቲ ዓላማ ተብፅሕ፣ ጓል ኣንስተይቲ እያ እቲ ዓላማ ተብፅሕ። ኩሉ ግዜ ኮትኳቲትን ኩሉ ግዜ ከይደኸማ ላሕ ኢላ ንደቃ ኣብቲ ደረጃ ዓላማ ክተብፅሖም። ንሕና እኮ ደቂ ኣንስትዮ ንድሕሪት ምስ ተረፋ እየን እታ ኡማ ከማን ንድሕሪት ተሪፋ። እቶም ፀላእቲ እስልምና ከዓ እንታይ እዮም ዝብሉ? ደቂ ኣንስትዮ ንድሕሪት ክነትልፈን ኢና፣ ኣስላም ደቂ ኣንስትዮ መጀመርታ ሓርቢ ንገብረሎም ብኡ ኢና ኢሎም። ምክንያቱ እታ ቀንዲ ቀንዲ ሕስኒ ስለ ዝኾነት ማለት እያ። ሕጂ ከዓኒ እቲ ኣብ ገዛ ተዓፅያ ትውዕል ዝበሃል ዝነበረ ተሪፉ ኣብ ገዛ ኮይኖም ከም ዘበላሽዎ ከማን ክኢሎም ማለት እዩ። ስለዚ ንስኻ ጓልካ ወላ ጓለይ ወላ ጓል እከለ ኩሉ ግዜ ኣይትረብሕን ኢኺ እንዳበልካ ኣብ ዲን እንዳምሃርካያ ኣብቲ ሕብረተሰብ ትቕመጦ ትነብሮ ከዓኒ ንስኺ ኣብዚ ቁም ነገር እዚ ክትበፅሒ ትኽእሊ ኢኺ፣ ከምዚ ክትኮኒ ትኽእሊ ኢኺ፣ ከምዚ ክትኮኒ ኢኺ እንዳበሉ እንዳመልመልዋ ሃል እስልምና ተኸቲላ ትኸይድ ይመስለኩም? መዓል ኣሰፍ ኣይትኸይድን እያ። ምርጫኣ ካልእ እዩ ዝኸውን። ወሰበብ ሁም ኣልሙስሊሙን። ኣሰበብ ፊትና ዝኸውን ዘሎ መን እዩ? እቲ እስላማይ እዩ። ንምንታይ? እቲ ሰብ ወዲ ሰብ ተናዒቑ ክነብር ዋጋ ዘይብልካ ተባሂሉ ክነብር ዝደሊ ሰብ የለን፣ ወላ ሰብኣይ ወላ ሰበይቲ። እቲ ተጨቂና ትነብር ከማን ስጋብ ዕድል ትረክብ እያ እምበር ዕድል ምስ ረኸበትሉ እቲ ጭቆና ዝተርፍ መዓልቲ ግልፅ ኢላ ኣይትሪኦን እያ ነቲ ሕብረተሰብ ወላ ነቲ ሃይማኖት ወላ ነቲ ገለ። ላኪን ንርኢ ሕጂ ንኣብነት ንሕና መሰለን ብዙሓት ኣብዚ መጀመርታ ክመፁ እንከለዉ በበይኖም ዝመፁ ሰብኣይን ሰበይትን ብዙሕ ሽግራት ተረኺቡ። ንምንታይ? እቲ ሕብረተሰባት ዝነብርዎ ዝነበረ ተፈላለየ። መጀመርታ ሕብረተሰብ ትነብር ነበረት ምስኡ ገዲፋቶ ናብዚ ዓዲ ክትመፅእ ከላ ንሳ ብዙሕ ተቐይር ተገይራ ትፀንሕ ማለት እያ። ድሕሪኡ እሱ ከዓ ይመፅእ ናብዚ ዓዲ ካልእ ሰብ ኮይናቶ ትፀንሕ። ያኒ ብፅቡቕን ብሕማቕን ማለት እዩ። ለኣኑ ሓደ ሕብረተሰብ ፅልዋ ክገብረልካ እዩ። ኣነ ዝነብሮ ሕብረተሰብ እኮ ብዙሕ ሰብ ዝነብረሉ ሕብረተሰብ እዩ። ኣነ ምርጫይ እስልምና ስለ ዝኾነ እምበር ልክዕ ከምቲ ሕብረተሰብ ዝነብሮ ዘሎ ምርጫይ ተዝኸውን ክነብር ይኽእል እየ። ላኪን ወሊላሂ ልሓምድ ወልሚና ፈድሊ ምን ኣላህ ስብሓን ወተዓላ ኣነ ኩሉ እቲ ተበግሶ ናተይ ናብቲ እስልምና ክኸውን ረብል ዓለሚን ገይሩለይ። ረቢ ከዓ ስጋብ መጠረሽታ ይወድኣለይ። ወሊላሂ ልሓምድ። ስለዚ ኣነ ረቢ እዩ ዝፈርደኒ፣ ረቢ እዩ ዝቐፅዓኒ፣ ረቢ እዩ ናሃተይ ውሽጠይ ዝርኢ ማለት እዩ። እቲ ሰብ ንሰብ ኣይኮነን ኢሉ ዝገብር ማለት እዩ። ንሕና ከዓ ምስ ደቂ ተባዕትዮ ኣሕዋትና ከምቲ ረሱል ሰለላሁ ዐለይሂ ወሰለም እንታይ ኢሉ፣ ኣኒሳኡ ሸቃኢቅ ሪጃል። እዚ ሓዲስ እዚ ኣፀቢቕና ንፍለጦ፣ ኣፀቢቕና ንረዳእዮ። እቲ ቁርኣን ከዓ ከምቲ ዘንበብናዮ ቅድሚ ሕጂ እንታይ ከም ዝብለ ቁርኣን ዘከሪን ወኡንሳ እንዳበለ ዝገልፅ፣ መን ዓሚለ ሚንኩም ያኒ ሳልሕ ዝገብር ሰብኣይ ሰበይቲ ረብል ዓለሚን ጀና ክህቦ እየ፣ ረብል ዓለሚን ኣብ ዱንያ ፅቡቅ ከንብሮ እየ ኢሉና ማለት እዩ። ስለዚ ረብል ዓለሚን ዝሃበና ራሕማ፣ ረብል ዓለሚን ዝሃበና ሕጊ ወይ ድማ መሰል ማንም ክወስዶ ካባና ኣይክእልን። ንሕና ከዓ ናይ ፍልጠት ስለ ዘይብልና ዳ እዩ ደቂ ኣንስትዮ ሱቕ ኢልና እምበር ፍልጠት ክህልወን መዓልቲ ንሳተን ከማናይ ደቂ ኣንስትዮ ማንም ሰበይቲ እሳ እንታይ እያ ትኸውን ዘላ? ንኣብነት ሕጂ እኮ ጓል ኣንስተይቲ ካብ መጀመርታ ዕልሚ ክንዕለማ እንከለና ብጀካ ናይ ሰብኣይ ዝበለኪ ስምዒ እንድሕር እያ ተዓሊማ ከምኡ እዩ ዝመስላ። ኣነ እውን እኮ ከምኡ እየ ነይረ። ኣነ ግን ክፈልጥ ኣለኒ ኢለ ስለ ዝፀዓርኩ እየ። ከምኡ እዩ ዝብል እስልምና ሓቂ እዩ። እስልምና ድዩ ዝብድል ዘሎ ወላ እስላም እዮም ዝብድሉ ዘለዉ ክፈልጥ ስለ ዝደለኩ ማለት እዩ። እስልምና ከም ዘይብድል ኣረጋጊፀ እየ ማለት እዩ። እስልምና ከም ዘይኮነ ኣረጋጊፀ እየ። ድሕሪኡ ሕብረተሰብ እዩ። ኣስላማይ ድዩ ሕብረተሰብ ድዩ እዚ ካልእ ሕቶ እዩ። እሱ ፀገም የብሉን። ምክንያቱ ኣነ ቀንዲ እቲ ዲነይ ኣይበድለኒ፣ ዲነይ ኣይዝልምን። ረብል ዓለሚን ንሰብ ንኩሉ ከይዘልም ሓሪሙ ከመይ ገይሩ ረብል ዓለሚን ንሰበይቲ ንጓል ኣንስተይቲ ኣብቲ ሕብረተሰብ እኮ ደቂ ኣንስትዮ እየን ዝበዝሓ። ንዕአን ምንም ቁም ነገር የብልክንን ወላ ሓንቲ ክትገብራ ኣይትኽእላን ኢኽን ኣብ ዲንክን ዝብል የለን። ኣብ ሶላት ካልእ ይትረፍ፣ ኣብ መካ ካልእ ይትረፍ፣ ኣብ ሓጅ ካልእ ይትረፍ፣ እዚ ኩሉ ኣዕማል ንሪኦ ረሱል ስ ሰለም ዝገበሮ፣ ንሕና ገና እስልምና ምስ መፀ መስጊድ ክሰግዳ ከለዋ ካልእ ይትረፍ ሰብኡት ብቅድሚት ኣንስቲ ብድሕሪት ነይረን። ጠቢዒ። እዚ ከዓ ከምኡ ክኸውን ከዓ ጠቢዒ እዩ። ንምንታይ? ጓል ኣንስተይትን ወዲ ተባዕታይን ኢሉ ረሱል ስ ሰለም እንታይ ኢሉ? እቲ ፊትና የለን ማለት ኣይኮንኩን ኣነ፣ ግን ኣብ በቦትኡ እዩ፣ ኣብ በቦትኡ ክኸውን ዘለዎ። ኣብቲ ቦታ ፎኩስ ገይሩ ክመሃረሉን ዲኑን ተዓብድ ክገብረሉን ዝግብኦ ሕጊ ገይሩልና ማለት እዩ። ካብኡ ካብ ኣነ ንውፃእ ዝብል ኣይኮንኩን ኣነ፣ ካብቲ እስልምና ሽብር ንውፃእ ዝብል ኣይኮንኩን ኣነ። ግን ካብኡ ዘየለ ግን ሓሊፍካ ግን ጓል ኣንስተይቲ ዝተምሃረት ትምሃር። ንምንታይ ደኣ ዝምሃር ኣሳሰን ኣነ ካብ መጀመርታ? እንታይ ኣምህረኒ ደኣ እንድሕር ከምኡ ኮይኑ ደኣ? ንነብስኻ ጥራይ እኮ ኣይኮነን፣ ፈሊጥካ ንኻልእ ክተፍልጥ ስለ ዝብል። ኣነ ከዓ ረቢ ከምኡ ተቐሚጡኒ፣ ኩሉ ሙየሰሩን ሊማ ኹሊቀ ለህ። ንሕና እኮ ኣይኮንና ንውስን፣ ረብል ዓለሚን እንድሕር ንኣምን ኮይና ኩሉ ኢንሳን ረቢ ዝኸተበሉ መንገዲ እዩ ዝኸይድ። ስለዚ እዚ ከዓ ናተይ መንገዲ ገይርዎ ረብል ዓለሚን። ወኣና ያኒ የዚድኒ ሸረፈን ከም ሰብ ሸረፍ ያኒ ይገብረለይ እኒ ኣነ ኣብ እስልምና ዳዕዋ ረብል ዓለሚን ኣቐሚጡኒ። ረብል ዓለሚን ከዓ ዓመለይ እኽላስ ዘለዎ ረቢ ክገብረለይ ኩሉ ግዜ ንረቢ ይልምን ማለት እዩ። ስለዚ ኣንታ ወዲ ተባዕታይ ከምኡ ትብል ሰበይቲ ኣዴኻ እያ፣ ሓፍትኻ እያ፣ ጓልካ እያ፣ እቲ ሕብረተሰብ ስለ ዝኾነ እዚ ከምዚ መፃወቲት ጓል ኣንስተይቲ ትገብርዋ ዘለኹም ደቂ ተባዕትዮ ኣብዚ ዘመን እዚ ራሕማ ዘይብሎም ደቂ ተባዕትዮ፣ ንኩሉ ማለት ኣይኮንኩን፣ ግን ሓላልን ሓራምን ዘይፈልጡ ደቂ ተባዕትዮ ክንደይ ጓል ኣንስተይቲ እስላመይቲ ክትዕፈፍ ኢላ ሸሪፋ ክትከውን ኢላ ክንደይ ዝፃወቱላ ዘለዉ ደቂ ተባዕትዮ ኣስላም ንዓቶም ከይድኩም ነሲሓ ግበሩ። እተቁላህ፣ ብጓል ኣንስተይቲ ህይወት ኣይትፃወቱ፣ ነቲኣ ትፃወቱላ፣ ነቲኣ ትፃወቱላ ኢልኩም ብዛዕባኦም ሳሕዋ ተትገብሩ፣ ብዛዕባኦም፣ እስልምና ከመይ ገይሩ ጓል ኣንስተይቲ ሕቁቕ ሂብዋ? ሙሽ ሕጂ ጓል ኣንስተይቲ መፃወቲት ኮይና ንክምርዓዋ ኣነ ሙስሓፍ ሂበያ ኣለኹ ኢሉ ማህር የቕርበላ። ሙስሓፍ ቁርኣን። ተኸየሉ። ማዓይኑ እስልምና ደሓን ብዘለካ ብዝኽእለትካ ዝብል፣ ላኪን ከም መፃወቲ ከማን ኮይኑ። ክንደይ ኣለዉ ከምኡ ተመሪዖም ምን ኣነ እኮ ብርካሽ የምፀኪ ዝብልዎን ኣለዉ። ክንደይ ነገራት፣ ክንደይ ነገራት ኣሎ ክነልዕሎ ኢና ብኢዝኒላህ ተዓላ። ላኪን ንሕና እቲ ዘሎ ሕብረተሰባት ርኢናሲ፣ እቲ ዘሎ ፊተን ርኢናሲ፣ ኣብቲ ዝግብኣና ነገር ፎኩስ ተገበርና ይሓይሽ መስለኒ። እዚ ግን ንድሕሪት መላሲ ስለ ዝኾነ ኣነ ብወገነይ ኣይቅበሎን እየ ማለት እዩ። ወማንም ሰብ ከዓ ግዴታ ኣይኮነን ኣብዚ ናሃተይ ኣትዩ ንክሰምዕን ንክከታተልን ግዴታ ኣይኮነን። እዚ ነፃ እዩ ማለት እዩ። ባረከላሁ ፊኩም ወጀዛኩም ላሁ ኸይራን። እቲ ሲራ ዝበልናዮ ማለት ኢና፣ ታዕሪፍ ሲራ ክንገልፅ ኢና። ምክንያቱ እቲ ታዕሪፍ ሲራ እዩ ንዓና እቲ ሓያት ረሱል ሰለላሁ ዐለይሂ ወሰለም ክንፈልጥ ከለና፣ ሓያት ሰሓባ፣ ሓያት ሳሊሒን ብዛዕባኦም ክንፈልጥ ከለና ከመይ ሕብረተሰባት ከም ዝነበረ፣ ኣሃ ከምዚ ነይሩ፣ ማዕጉል ከምዚ ነይሩ ኢልና ንግረመሉ ክንበፅሕ ስለ ዝኾንና ንሱ እንዳኣተና ክንቅፅሎ ኢና ማለት እዩ። ሲረት ረሱል ሰለላሁ ዐለይሂ ወሰለም ከዓ ንሕና ቁድዋ ስለ ዝኾነ ማለት እዩ። ንዑ ተኸቲልና ንኸይድ በቲ ቁርኣን፣ ካብቲ ቁርኣንን ካብቲ ሱናን፣ እቶም ኣንብያታትን ዳኦም ማዕሱሚን እምበር ካልእ እጅትሃዳት ከማነይ እጅትሃድ ክበሃል እንከሎ ዓበይቲ ዑለማ እጅትሃድ ገይሮም ካብ ግዜ ናብ ግዜ፣ ካብ ዘመን ናብ ዘመን፣ ካብ ቦታ ናብ ቦታ እጅትሃድ፣ ተፈላለየ እጅትሃድ ክግበር ይኽእል እዩ። ኣነ ኣህለል እጅትሃድ ኣይኮንኩን። ካብቶም ኣህለል እጅትሃድ ከማን ሪኦም ተፈላለየ ነገራት ነጥቢ ከምፁ ይኽእሉ እዮም። ስለዚ ኣነ ዝደሊ፣ ኩላትና ንደሊ ማለት እዩ፣ ንሕና ኣብዚ ዘመንና ኢና ዘለና እምበር ኣብ ካልእ ዘመን ኣይኮናን። በቲ ቁርኣን ዝመፀናን በቲ ሱነት ረሱል ዐለይሂ ሰለም ከምቲ ኩሉ ኣብ ዓለም ዝነብር ዘሎ ንሕና ነቲ ኸይሪ ተጠቒምና እቲ ዝኾነ ነገር ማለት እዩ። እዛ ኩባያ እዚኣ ኣነ ዝሰትየላ ዘለኹ ረኣይዋ ኩባያ ምሽ፣ ኣብዚኣ እንታይ ክትሰትየላ ትኽእል? ማይ ክትሰትየላ ትኽእል፣ ዓሲር ክትሰትየላ ትኽእል፣ መስተ ክትሰትየላ ትኽእል። ሳሕ ወላ ኩባያ ግን ኩባያ እያ፣ ሓንቲ ፍልል የብላን። ስለዚ ኣብታ ትሰትየላ እንታይ ዓይነት ትሰትየላ ደኣ ትኽልከለካ እምበረይ እዛ ኩባያ እዚኣ ኣይኮነትን ክትክልከል። ነዛ ኩባያ እዚኣ ኣይኮናን ክንሰብራ። ግን እንታይ ንቐድሓላ ኢና ንሕተተሉ። እዚ ከዓ ከምኡ እዩ። ሶሻል ሚድያ ከዓ ዘመን ኣምፅእዎ፣ ቴክኖሎጂ ምዕባለ ኣምፅእዎ። ቅድሚ ሕጂ ቲቪ ነይሩ፣ ቅድሚ ሕጂ ካልእ ነይሩ፣ ካልእ ነይሩ፣ ሕጂ ከዓ እዚ መፅኡ። በዚ ከዓ እንታይ ክንጥቀመሉ ንኽእል? ንኣብነት ሕጂ ኣብ ሶሻል ሚድያ ኮንኩም ብዛዕባ ዘርኢ፣ ብዛዕባ ዕንሱርያ፣ ብዛዕባ ወዲ ሰብ ምትሓዝ ሙሉእ መዓልቲ ትከታተልዎ ትሰምዕዎ ዘለኹም ንዑ ኢኹም እተቁላ ክትብሉ ዝግባኣኩም እዩ። እዚታት ኢና ንሕና ክንውግዶ ዝግባኣና። ከምቲ መፍሩድ ከምቲ እስልምና ዝብሎ ማለት እዩ። እስልምና እዚ ኣይፈትዎን እዩ፣ ኣብ ህዝቢ፣ ኣብ መንጎ ህዝቢ፣ ኣብ መንጎ ምባኣስ ኣይፈትዎን ኢልና ክንዛረብ። ንሕና ግን ከምዚ ኢሎም እዚኦም ብዛዕባ እከለ እኮ ከምዚ ኢሎም ተዛሪቦም ብዛዕባ እንዳበልና ኢና ወረ ክነባፃፅሕ ንውዕል ኩላትና። ስለዚ ኩላትና ረቢ ፈራሕቲ ይግበረና፣ ረቢ ክንፈርሕ ኣለና። እዚ ፅሑፍ ዝስደድ ማለት እዩ ብጣዕሚ ካብ ኣደብ ዝወፀ፣ ካብ ገደብ ዝወፀ ኣዘራርባን ኣፀሓሕፋን ፅቡቅ ኣይኮነን። ካልኦት ፀላእተይ ድላዮም ተበሉ ኣይገርምንን እዩ። ኣይ ፀላእቲ ኣነ ኣይገርምንን እዩ። ላኪን ካብቶም ናሃተይ ኣስላም ኣሕዋተይ ኮይኖም ግን ሕማቕን ፅቡቕን ክዛረቡ ግን ብጣዕሚ ይሕዝነኒ። ግን እንታይ እቲ መጠረሽታ እንታይ ይኸውን መስለኩም? እቲ ኣዕማል ኩሉ ዋሕድ ያዕመል ብኣስሉ፣ እቲ ኣዕማል ከዓ ኩሉ ሓሊፎ ሓሊፎ ፀንሐና እዩ። ተፃረፍካ ኣነ ኣስላመይቲ ሓፍትኻ ተፃረፍካኒ ብዘይ ኣግባብ ፅባሕ ንግሆ እቲ ናተይ ሰይኣት ወሲድካ እቲ ናትካ ሓሰናት ኢኻ ክትበኒ ከምቲ ኩላትና ንፈልጦ ማለት እዩ። ሕማቕ ንዓይ ብዛዕባይ ዘይፈልጥ ሕማቕን ፅቡቕን ክዛረብ ከሎ እቲ ዘንቢ ናተይ ይወስድ፣ ኣጅሩ ናተይ ይበኒ፣ ዋላ ሓንቲ ካልእ የለን። ደቂ ኣንስትዮ እውን ደው ኢልክን ክትንቀቢ ኣለኪ ወይ ክትሕጀቢ ኣለኪ ኢልክን ትዛረባ ከዓኒ ኩሉ ዋሕዳ ነናታ ትፈልጥ ማለት እዩ። ኣነ ኣብዚ ሕብረተሰብ ዝነብሮ ኣብ ዝኾነ ቦታ ኒቃብ ገይረ ዘይከይድ ሕጂ ንዓኻትኩም ኣብዚ ወፂአ ኒቃብ ኣይገብርን። ለኣኑ ኣና ለስቱ ሙነቀበ ኣሳሰን ኒቃብ ገይረ ዝኸይድ ሰብ ኣይኮንኩን። ኒቃብ ዝገብር ከይድ ተዝኸውን ነይረ ኣነ ንክልተ ሰብ ክኸውን ኣይደልን እየ። ሃከዛ ኣና ከምዚ ኣነ ዝነብር፣ ከምዚ ክነብር ዝደሊ፣ ከምዚ ሰብ ኩሉ ዝፈልጠኒ፣ ከምዚ ከዓ ሕጂ ንስኻትኩም ትፋለጡኒ ማለት እዩ። فبارك الله فيكم وجزاكم الله خير. أسأل الله سبحانه وتعالى أن يوفقنا لما يحبه ويرضاه. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ኣነ ከምቲ ዝነገርኩኹም ማለት እዩ፣ ኣትየ በዚ ክከታተለኩም ስለ ዘይኽእል ኣብቲ ፅሑፍ እንሻኣላህ እንድሕር ኣድላይ ነገራት ኣሎ ኮይኑ ተመሊሰ ርኤ ወይ ኮሜንት ድዩ ፅሑፍ ሕቶ ድዩ መልሲ ድዩ፣ ኣትየ እንሻኣላህ ክሪኦ እየ ብኢዝኒላህ ተዓላ። ወእንሻኣላህ ኣብ መፃኢ ቀፃል ንራኸብ ማለት እዩ። ወሰላሙ ዓለይኩም ወረሕመቱላሂ ወበረካቱ።